ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ዓወትን ኣሳልጦን እናተመነና፣ ናብ ናይ ሎሚ ቀዳም ዝሓዝናዮም ሓፀርቲ ዜናታት ስፖርት ከነስግረኩም። ኣብ ልዕሊ ተጻወት ፕሪምየር ሊግ እንግሊዝ ጸቕጢ ዝፈጠረት ውልቀ ሰብ ናብ ቤት ፍርዲ ትቐርብ። ኣብ ማሕበራዊ መራኸቢታት ኣብ መድረኽ ቲክቶክ እትነጥፍ ጓል 21 ዓመት ኦርላ ሜሊሳ ኣብ ልዕሊ ፍሉጣት ዝኾኑ ተጻወት ፕሪምየር ሊግ እንግሊዝ ብዝፈጠረቶ ጸቕጢ ተኸሲሳ ናብ ቤት ፍርዲ ቀሪባ። እታ መንእሰይ በዓልቲ ቲክቶክ ንኽልተ ተጻወት ፕሪምየር ሊግ እንግሊዝ ከም ዝሰለየትን ነቲ ሳልሳይ ከኣ ከም ዝለኸፈቶን ኣብ መጋባእያ ቀሪባ ብተግባራታ ኣብ ቅድሚ ደያኑ ተኣሚና ኣላ። ኦርላ ሜሊሳ ኣብ ሓደ እዋን ምስ ተጻዋታይ ቸልሲ ሜሰን ማውንት ፍቕራዊ ምትእስሳር ከም ዝነበራ ክሕበር እንከሎ፣ ድሕሪ ምፍልላዮም ንኣርባዕተ ኣዋርሕ መመላእታ ብሕቡእ ክትከታተሎ ከም ዝጸንሐትን ብናይ ጽሑፍ መልእኽትታት ከኣ ጸቕጥታት ክትፈጥረሉ ከም ዝጸንሐት ኣብ ናይ እምነት ቃላ ሓቢራ ኣላ። ካብኡ ሓሊፋ እውን ንሜሰን ማውንት ወዲ ጋንትኡ ንዝነበረ ወዲ 21 ዓመት ቢል ጊልሞር ክትከታተሎ ከም ዝጸንሐት ተፈሊጡ። በዚ ደው ከይበለት ንወዲ 26 ዓመት ተኸላኻላይ ቸልሲ ቤን ቺልወል ከም ዝለኸፈቶ ከኣ ተገሊጹ። ጊልሞር ክሲ ትሰደለይ ብዝነበረት መልእኽትታት ኣብ ህይወተይ ተጽዕኖ ኣሕዲርለይ ክብል ንመጋባእያ ሓቢሩ። ቤት ፍርዲ ዌስት ሚኒስተር ከም ዘረጋገጾ፣ ማውንትን ኦርላንን ኣብ ሓደ ኣጋጣሚ ናይ ወርሒ ሕዳር 2020 ኣብ መንበሪ ገዛ ቤን ቺልወል ምስ ተራኸቡ ብሓንሳብ ከም ዝሓደሩ እዩ። ኣኽባሪ ሕጊ ጄሰን ሲታል ከም ዝሓበሮ ድማ፣ ፍቕራዊ ዝምድንኦም ቅድሚ ምቁራጹ ንሽዱሽተ ኣዋርሕ ዝኣክል ብሓባር ከም እተጓዕዙ እዩ። ሜሰን ማውንት ካብ ኦርላ ዝመጾ ዝነበረ ናይ ጽሑፍ መልእኽትታት ካብ ዓቐን ንላዕሊ ምስ ኮኖ፣ ንቁጽሪ ሞባይላ ብሎክ ክገብሮ እንከሎ፣ ስዒቡ ካብ ዘይፈልጦ ቁጽሪ መልእኽትታት ክውሕዞ ጀሚሩ። ሓደ ቁጽሪ ብሎክ እንክገብር፣ ካልእ ቁጽሪ እናሰዓበ ከኣ መልእኽትታት ምውሓዙ ከም ዝቐጸለ ኣኽባሪ ሕጊ መርትዖታት ኣቕሪቡ። ኦርላ ብሓፈሻ 21 እተፈላለየ ቁጽርታት ተጠቒማ ንማውንት ትረኽቦ ምንባራ ነቲ መጋባእያ መረዳእታ ቀሪቡሉ። ኣኽባር ሕጊ ከም ዝሓበሮ፣ ሜሰን ማውንት እዛ ሰብ እዚኣ ኣብ ልዕሊኡ ዝመደበቶ ነገር ከም ዘሎ ከም ዝጥርጥርን እንታይ ዓይነት ሓደጋ ከተውርደሉ ከም እትኽእል ብዘይምፍላጡ ግን ኣብ ስግኣት ከም ዝወደቐን ይገልጽ። እቲ ተጻዋታይ ስግኣቱ ክሕብር እንከሎ፣ ልምምድ ናብ እንገብረሉ ቦታ ክትመጽእ ትኽእል እያ ይብል ነይሩ። ኣብቲ መጋባእያ ከም እተነጸረ፣ ንቤን ቺልወል ወሲኽካ ካልኦት ኣዕሩኽን ኣባላት ስድራ ቤትን ሜሰን ማውንት መልእኽቲ ክበጽሖ ምጽንሑ እዩ። ኣብ ዝሓለፈ መስከረም ካብ ቸልሲ ናብ ብራይተን እተሰጋገረ ጊልሞር ብመልእኽቲ እዛ ክስስቲ ኣዝዩ ጸቕጢ ክስምዖ ምጽንሑ ክሕብር እንከሎ፣ ድቃስ ካብ ምስኣን እተላዕለ መደቀሲ መድሃኒት ክወስድ ተገዲደ ይብል። ተቐማጢት ከተማ ኤክስተር ዝኾነት ኦርላ ንዝቐረበላ ክሲ ክትኣምነሉ እንከላ፣ ኣብ ዝሓለፈ ዓመት ካብ ወርሒ መስከረም ክሳብ ጥቅምቲ ኣብ ዘሎ ግዜ ኣብ ልዕሊ ጊልሞር ብርቱዕ ጭንቀት ከተሕድር ከም ዝኸኣለት ሓቢራ። ካብኡ ሓሊፋ እውን ኣብ ዝሓለፈ ዓመት ካብ ወርሒ ሰነ ክሳዕ ጥቅምቲ ኣብ ዝነበረ እዋን ንሜሰን ማውንት ኣጥቢቓ ትከታተሎ ከም ዝነበረትን ንቤን ቺልወል ከኣ ከም ዝለኸፈቶን ክትእመን እንከላ፣ እቲ ቤት ፍርዲ ኣብ ዝመጽእ ወርሒ ሰነ ክሳዕ ውሳነ ዝህብ ንግዚኡ ካብ ማእሰርቲ ብዋሕስ ተፈቲሓ ኣላ። ማንቸስተር ዩናይትድ ውጽኢታዊት ኣይነበረትን፣ ብሩኖ። ዋንጫ ፕሪምየር ሊግ እንግሊዝ ክንዓትር ዝገበርናዮ ጻዕሪ ድሕሪ ምፍሻሉ፣ ንናይ ዝቕጽል ዓመት ግጥማት ሻምፒዮንስ ሊግ ህላውነትና ከነረጋግጽ ተቓሊስና እኳ ተተዓወትና፣ ምስ ዓወት ግና ዝቑጸር ኣይኮነን፣ ቃል ብሩኖ ፈርናንደዝ። ብመሰረት ገለገለ ተንተንቲ፣ ማንቸስተር ዩናይትድ ብመንጽር ናይ ዝሓለፈ ቀረባ ዓመታት ብኣሰልጣኒ ኤሪክ ተንሃግ እናተመርሐት ዝሓሸ ናይ ውድድር ዓመት ከም ዘሕለፈት ይሰማምዑ። ብሩኖ ፈርናንደስ ግን ነዚ ተረኺቡ ዘሎ ዓወታት እኹል ከም ዘይኮነ እዩ ዝገልጽ። እዚ ፖርቱጋላዊ ኮኸብ ኪንዮቲ ዋንጫ ምዕታርን ኣብ ናይ ዝቕጽል ዓመት ግጥማት ሻምፒዮንስ ሊግ ህላውነቶም ምርግጋጽን ከምቲ ዝድለ ውጽኢታውያን ከም ዘይነበሩ እዩ ዝኣምን። ማንቸስተር ኣብ ዝሓለፈ ዓመት ውድድራ ሻድሻይ ደረጃ ሒዛ ግጥማታ ክዛዝም እንከላ፣ ሎምዘበን ግን ኣብ ግጥማት ሻምፒዮንስ ሊግ ምእታዋ ንዝቕጽል ጽቡቕ ምልዕዓል ዝፈጥር ይኹን እምበር፣ ንማንቸስተር ዩናይትድ እዚ ዓወት ከም ዓወት ክቑጸር ከም ዘይከኣል ብሩኖ ተዛሪቡ። ጽቡቕ ናይ ውድድር ዓመት እምበር ናይ ዓወት ዓመት ኣይነበረን፣ ምኽንያቱ ንክብሪ እዛ ጋንታን ተጻወትትን ዝምጥን ስለ ዘይኮነ። ዓወት ንዓናን ክለብናን ካልእ ነገር እዩ፣ ከምኡ ኸኣ እዩ ክኸውን ዘለዎ ዝበለ ፈርናንደዝ፣ ማንቸስተር ዩናይትድ ዋንጫ ካራባኦ ዓቲራ ህላውነታ ኣብ ሻምፒዮንስ ሊግ ኣረጋጊጻ፣ ሕጂ ድማ ኣብ ቅድሚኣ ዋንጫ ኤፍኤ እኳ ይጽበያ እንተሃለወ፣ እዚ ግን ዕውት እያ ከብላ ዝኽእል ከም ዘይኮነ እዩ ዝገልጽ። ዋላ እውን ነታ ኣብ ቅድሜና ዘላ ዋንጫ ኤፍኤ እንተወሰድና ዝቕየር ነገር የለን ኢሉ እዩ ድማ ዝኣምን። ዋንጫ ፕሪምየር ሊግ ክንዓትር ኢልና ዝገበርናዮ ጻዕሪ ድሕሪ ምፍሻሉ፣ ኣብ ሻምፒዮንስ ሊግ ንምእታው ተቓሊስና ኮይንልና፣ በዚ ኸኣ ተሓጒስና። ኣብ ሻምፒዮንስ ሊግ ምስታፍ ንማንቸስተር ግን ግዴታ እምበር ዓወት ኣይኮነን ክብል ንርእይትኡ ደሪዑ። ኤሪክ ተንሃግ ብወገኑ ድሕሪ እቲ ንቸልሲ ዝደሃኹሉ ግጥም ኣብ ዝሃቦ ርእይቶ፣ እዚ ዓመተ ውድድር ንማንቸስተር ዕዉት ግዜ ምንባሩ ጠቒሱ፣ ብእተኻእለ መጠን ዋንጫ ፕሪምየር ሊግ ንምዕታር ድሌት ከም ዝነበሮ ግን ሓቢሩ እዩ። ማንቸስተር ዩናይትድ ሓደ ጸወታ ጥራይ ተሪፍዋ እንከሎ፣ ካብ መተሃላለኽቲ መራሕታ ማንቸስተር ሲቲ ናይ 17 ነጥቢ ፍልልይ ኣለዋ። እዚ ኣሰልጣኒ ንቐጻሊ ብዙሕ ክስራሕ ዘለዎ ነገራት ከም ዘሎ ኣይሓበአን። ንመቐናቕንቱ ክለብ ሲቲ እውን ዘለዎ ኣድናቖት ኣይበቐቐን። ሓያል ሊግ እዩ። ብፍላይ ኣብዚ ዓመት ብዙሓት ሓያላን ክለባት ነይረን። ሲቲ ዝነኣድ ጸወታ እያ ተጻዊታ። ንሕና እውን ኣብኡ ንምብጻሕ ነዊሕ ክንጓዓዝ ኣለና። ንኸምኡ ኣብ ዝኸውን ጽቡቕ መንገዲ ኢና ዘለና። ኣበርቲዕና ክንሰርሕ እዩ ዝግባእ። ዛጊት ከኣ ኣብ መስርሕ ኣለና ይብል ተንሃግ። ተንሃግ ዋንጫ ፕሪምየር ሊግ እንግሊዝ ንምዕታር ነዊሕ ጉዕዞ ከም ዝጽበዮ ኣይሓበአን። ነዚ ከኣ እዩ ኣዝዩ ብዙሕ ዕዮ ገዛ ከም ዝጽበዮን ጋንትኡ ከኣ ምምሕያሽ ተርኢ ከም ዘላን ዝገልጽ። ጋንትኡ ሒዛቶ ዘላ ኣቃውማ ዝሓሸ ኮይኑ ዝቐርበሉ ዕድላት ከም ዘለዎ ኮይኑ፣ ንዋንጫ ክትወዳደር ግን ዝሓሹ ተጻወትቲ ከፈርም ከም ዘለዎ ካብ ምሕባር ድሕር ኣይበለን። ዘዕግብ ዓመት ኣይነበረን፣ ቶማስ ቱከል። ቱከል ኣብ ዝሓለፈ ወርሒ መጋቢት ነታ ጋንታ ካብ ዝርከባ ንደሓር ኣቃውማኣ ዝኾነ ለውጢ የብሉን። ዋላ እኳ ዋንጫ እንተዓተርና፣ እዚ ዓመተ ውድድር ንባቫራውያን ክዝከር ካብ ዘይብሉ ዓመታት ሓደ እዩ ክኸውን ዘለዎ ድማ ኢሉ። ባየር ሙኒክ ካብ መወዳድርታ ዶርትመንድ ብ2 ነጥቢ ትሒታ ክሳዕ ናይ መወዳእታ ዕለት ግጥማ ዝበጽሐት ክትከውን እንከላ፣ ካብ ሜዳኣ ወጻኢ ንኮሎኝ ክትስዕር ኣለዋ። እዚ ጥራይ ዘይኮነ ግን፣ ሜንዝ ምስ ዶርትመንድ እንተ ደኣ ማዕረ ተፈላልያ ክትዕወት ከም እትኽእል ተስፋ ገይራ እያ። ን10ይ ተኸታታሊ ዓመት ዋንጫ ቡንደስሊጋ ናይ ምዕታር ክብረ ወሰና ከተናውሕ ድማ ኣብ ጻዕሪ ትርከብ። ብዓርቢ ኣብ ዝሃቦ መግለጺ፣ ናትና ጉድለት እዩ፣ እቲ ሓላፍነት ንስከሞ ባዕልና ኢና ኢሉ ነይሩ። ብርግጽ እቲ ጸወታ ክሳዕ ዝውዳእ ክንጓየ ኢና፣ ምኽንያቱ ክሳዕ መወዳእታ ኩሉ ካባና ዝድለ ክንገብር ስለ ዘለና ይብል። እዚ ጉዳይ ንደገፍቲ ባየር ሙኒክ ከቢድ ናይ ውድድር ዓመት እዩ ኮይንዎም። ካብ ዓመተ 2012 ንደሓር ከኣ ንፈለማ እዋን ብዘይ ዓባይ ዋንጫ ጸወታ ናይ ምዝዛም ዕድል ተጓኒፍዎም ኣሎ። ግምት ናይ መወዳእታ ግጥማት ፕሪምየር ሊግ እንግሊዝ። ኤቨርተን፣ ሊድስን ሌስተርን ካብ ፕሪምየር ሊግ እንግሊዝ ንዘይምውራድ ዝቃለሳሉ ናይ መወዳእታ ግጥማት ፕሪምየር ሊግ በጺሑ ኣሎ። ክልተ ካብዘን ሰለስተ ካብቲ ሊግ ክሰናበታ እየን። ግጥማት ዕለተ ሰንበት ኣዝዩ ዘሀንጢ እዩ ይብል ፍሉጥ ተንታኒ ኩዕሶ እግሪ ክሪስ ሱተን። ሌስተር ንዌስትሃም እንተስዒራ ውጽኢት ኤቨርተን ክትጽበያ፣ ኤቨርተን ከኣ ንቦርማውዝ ክትስዕር ትጽቢት ይግበር። ሊድስ ኣብ ፕሪምየር ሊግ ናይ ምጽናሕ ዕድል ዘለዋ ክለብ እያ። ክሪስ ሱተን ሎሚ ዓመት ን380 ግጥማት ፕሪምየር ሊግ እንግሊዝ ግምታቱ ሂቡ ኣሎ። ሕጂ ከኣ ንናይ ዓመተ 2022/23 ናይ መወዳእታ ግጥማት ፕሪምየር ሊግ ግምታቱ ብኸምዚ ዝስዕብ ሂቡ ይርከብ። ኣርሰናል ምስ ወልቭስ። እዚ ግጥም እዚ ነዘን ክልተ ክለባት ክሳዕ ክንድቲ ኣገዳሲ ዝበሃል ኣይኮነን። ይኹን እምበር፣ ኣርሰናል ኣብ ሜዳኣ ንእተካይዶ ናይ መወዳእታ ጸወታ ኣብ ቅድሚ ደገፍታ ተዓዊታ ክትወጽእ የድልያ። ኣብ ናይ መወዳእታ ሰሙናት ዋንጫ ናይ ምዕታር ሕልማ ዝቐሃመ ኣርሰናል፣ ነዚ ዓመተ ውድድር 3 ነጥቢ መንዚዓ ክትዛዝሞ እያ ትደሊ። ግምት ሱተን ከኣ ኣርሰናል ከም እትዕወት እዩ። ብወገን ወልቭስ እንተረኣና፣ ዝሓለፈ ሕዳር ተመዚዙ ካብ ናይ ሎብ ዘበን ግጥማት ፕሪምየር ሊግ ካብ ምውራድ ዘድሓነ ኣሰልጣኒ ሎፕቴግ ካብ መዝነቱ ከይእለ ስግኣት ኣሎ። በዚ ኮይኑ በቲ ግን፣ እዚ ግጥም ብዓወት ኣርሰናል 2-0 ክዛዘም ዝብል ግምት እዩ ዘሎ። ኣስቶን ቪላ ኣንጻር ብራይተን። ዝሓለፈ ረቡዕ ብራይተን ምስ ሲቲ ብማዕረ ብምፍልላያ ኣብ ናይ ዝቕጽል ዓመት ግጥማት ኤውሮፕያን ሊግ ናይ ምስታፍ ተኽእሎኣ ኣውሒሳ እያ። ኣስቶን ቪላ ኣብ ግጥም ኤውሮፕያን ኮንፈረንስ ሊግ ክትጻወት እንተኾይና ከኣ ልዕሊ ቶተንሃም ኮይና ክትርከብ ኣለዋ። ቀቅድሚ ግጥማት ዋንጫ ዓለም ኣስቶን ቪላ ንብራይተን ስዒራታ ምንባራ ይዝከር። ኡናይ ኤምረ ኣሰልጣኒ ቪላ ካብ ዝኸውን ንደሓር እታ ጋንታ ርኡይ ለውጢ ገይራ እያ። ይኹን እምበር ኣብዚ ግጥም እዚ ንጋንታ ሮቤርቶ ዲዘርቢ ክትስዕራ እያ ዝብል ግምት የለን። ስለ ዝኾነ ከኣ እቲ ጸወታ ብናይ ሓባር ዓወት 1-1 ክዛዘም ተባሂሉ ኣሎ። ማንቸስተር ሲቲ ምስ ብሬንትፎርድ። ሎሚ ዓመት ብሬንትፎርድ ኣዝዩ ዝድነቕ ናይ ውድድር ዓመት እያ ኣሕሊፋ። ኣብ ዝሓለፈ ወርሒ ሕዳር ኣብ ስቴድዮም ኢትሓድ ንሲቲ ከም ዝሰዓረታ ዝዝከር ኮይኑ፣ ሕጂ እውን ነዚ ዓወት ንምድጋም ክትቃለስ ምዃና ኣይዝንጋዕን። ናብ ግጥማት ፕሪምየር ሊግ ካብ እትጽንበር ገና 2 ዓመታት ጥራይ ዘቑጸረት ብሬንትፎርድ ብቐሊሉ እትድፈር ጋንታ ኣይኮነትን። እዚ ግጥም እዚ ነታ ድሮ ሻምፒዮን ምዃና ዘረጋገጸት ሲቲ ቀሊል ክኸውን እዩ ዝብል ግምት የለን። ኣብ ፍርቂ ናይ ዝሓለፈ ሰሙን ብብራይተን እተፈተነት ሲቲ ሕጂ እውን ካልእ ፈተና ክገጥማ ክኽእል እዩ። ዋላ እኳ ሲቲ ኣብ ዝቕጽል ሰሙናት ናይ ኤፍኤን ሻምፒዮንስ ሊግ ናይ ፍጻመ ጸወታታት ይጽበያ እንተኾነ፣ ምስ ብሬንትፎርድ ዘለዋ ግጥም ግን ክትዕወተሉ እያ። እቲ ውጽኢት ከኣ ሲቲ 2 ብሬንትፎርድ 1 ክኸውን እዩ። ቸልሲ ምስ ኒውካስል። ኒውካስል ናብ ግጥማት ሻምፒዮንስ ሊግ ናይ ዝመጽእ ዓመት ስዒቡ ኣብ ናይ ደስ ደስ ፌስታ እያ ዘላ። ውጽኢት ናይዚ ግጥም ኣብ ተበግሶ ተጻወትቲ ኒውካስል እዩ ክውሰን። ቸልሲ ሒዛቶ ብዘላ ትሑት ቁመና ከኣ እቲ ዓወት ናይ ኒውካስል ክኸውን ከም ዝኽእል እዩ ዘርእየካ። ኣብ ናይ ሎሚ ዓመት ውድድር ፕሪምየር ሊግ እንግሊዝ ብድሕሪ ቸልሲ እተሰርዓ ኣብ ዳሕረዋይ ደረጃ ዝርከባ ክለባት ኣርባዕተ ጥራይ እየን። ግምት ውጽኢት ቸልሲ 0፣ ኒውካስል 2 ክኸውን እዩ ድማ ተባሂሉ ኣሎ። ክሪስታል ፓላስ ምስ ኖቲንግሃም ፎረስት። ኣብ ዝሓለፈ ወርሒ መጋቢት ንቬራ ተኪኡ ኣሰልጣኒ ክሪስታል ፓላስ ዝኾነ ሮይ ሆድሰን ስርሑ ብዝግባእ ሰሪሑ እዩ። ሮይ ኣብ ፓላስ ይጽናሕ ኣይጽናሕ ብዘየገድስ ንውጽኢት እዚ ዓመት ብእወታዊ መልክዑ ክፍጽም እዩ ዝደሊ። ብፍላይ ከኣ ዘገርም ብቕዓት ዘርኢ ዘሎ ኤዘ ቀላሲ ናይቲ ውጽኢት ክኸውን ይኽእል እዩ። ፎረስት ኣብዚ ሒዝናዮ ዘለና ዓመተ ውድድር ካብ ሜዳኣ ወጻኢ ኣብ ዘካየደቶ 18 ግጥማት ኣብ ሓንቲ ጥራይ እያ ተዓዊታ። ዘለዋ ውህሉል ነጥቢ ከኣ ሸውዓተ ጥራይ እዩ። ግምት ናይዚ ግጥም ፓላስ 2 ፎረስት 0 ክኸውን እዩ። ኤቨርተን ምስ ቦርንማውዝ። እዚ ግጥም እዚ ንኤቨርተን ኣዝዩ ወሳኒ እዩ። ዕድል እዛ ጋንታ ኣብ ኢዳ እዩ ዘሎ። እዚ ይኹን እምበር ቦርንማውዝ እውን ሰናፍ ጋንታ ክትከውን ዝሕሰብ ኣይኮነን። ተጻወቲ ኤቨርተን ፍጥነት ዝመልኦ ጸወታ ከርእዩ እዮም። መስመር መጥቃዕታ ጋንታ ዝመርሕ ዶሚኒክ ካልቨርት ሉዊን ካብ መጉዳእቱ ምሉእ ብምሉእ ዘይምሕዋዩ ግን ስግኣት እዩ። ስቴድየም ጉዲሰን ፓርክ ዕለተ ሰንበት ብጭንቀት እተመልአ ክኸውን እዩ። ይኹን እምበር መወዳእትኡ እቲ ግጥም ብዓወት ኤቨርተን እዩ ክዛዘም። እቲ ውጽኢት ከኣ 1-0 እዩ ዝግመት። ሊድስ ምስ ቶተንሃም። ንሰለስተ ግጥማት ጥራይ ዝመርሐ ሳም ኣላርዳይስ መስመር ምክልኻል ጋንትኡ ሰንኮፍ ብምዃኑ ተስፋ ከይቆረጸ ኣይተረፈን። ኣብዚ ግጥም እዚ ሊድስ ክትዕወት እያ ዝብል እምነት የብለይን። ሊድስ ናብ ታሕተዋይ ሊግ ምውራዳ ኣይተርፋን እዩ ዝብል ግምት እዩ ዘለኒ። ቶተንሃም እውን እንተኾነት ክሳዕ ክንድቲ ኣድናቖት ዝወሃባ ጋንታ ኣይኮነትን። በዚ ምኽንያት ከኣ እቲ ጸወታ ብናይ ሓባር ዓወት ክዛዘም እዩ ናብ ዘብል ግምት ዝወስደካ። ናይ መወዳእታ ውጽኢት 1-1። ሌስተር ምስ ዌስትሃም። ሱተን ኣብ መወዳእታ መዓልታት ናይ ዝሓለፈ ሰሙን ካብ ዝነበረ ሓደ ሓደ ውጽኢታት ከም እተገረመ ኣይሓበአን። ንኣብነት ሶኒ ኣብ እተኻየደ ግጥም ሌስተር ናብ ሜዳ ኒውካስል ኣብ ዘምርሓትሉ 0-0 ምፍልላያ ከም ዘገረሞ ይገልጽ። ኒውካስል ብብዙሕ ሸቶታት ክትዕወት እያ ኢለ ክሳዕ ገዛይ እውን እንተኾነ ዘትሓዝኩሉ ግጥም እዩ ነይሩ ይብል። ካብ ደረጃ ፕሪምየር ሊግ ናይ ምውራድ ሓደጋ ዘንጸላልወን ዘሎ ሌስተርን ሊድስን ሸቶ ናይ ምምዝጋብ ጸገም የብለንን። ይኹን እምበር ክልቲአን ጋንታታት መስመር ምክልኻለን ድኹም እዩ። ግጥም ናይ ኤውሮፓን ኮንፈረንስ ዝጽበዮ ዘሎ ኣሰልጣኒ ዌስትሃም ዴቪድ ሞየስ ምናልባት ሓደ ሓደ ተጻወትቱ ከዕርፎም ይኽእል እዩ። በዚ ኸኣ ሌስተር ናይ ምዕዋት ዕድል ክህልዋ ይኽእል እዩ ዝብል ግምት ዘለኒ። ናይ መወዳእታ ውጽኢት ሌስተር 2 ዌስትሃም 1 ክኸውን እዩ። ማንቸስተር ዩናይትድ ምስ ፉልሃም። ኣብ ዝሓለፈ እዋን ፉልሃም ናብ ሜዳ ኦልድ ትራፎርድ ተጓዒዛ ኣብ ዘካየደቶ ግጥም ዋንጫ FA ኣጥቃዒ እታ ክለብ ብቐይሕ ካብ ሜዳ ክሳዕ ዝወጽእ ተቓሊሳ እያ። ማንቸስተር ዩናይትድ ንቸልሲ 4-1 ስዒራ ናብ ግጥማት ሻምፒዮንስ ሊግ ምሕላፋ እኳ ተረጋገጸት፣ ካብ ፉልሃም ግን ሓያል ፈተነ ክገጥማ ምዃኑ እዩ ዝእመን። ማንቸስተር ዩናይትድ ሜዳኣ ዘይድፈር ገይራቶ እያ። ኣብ ሜዳ ኦልድ ትራፎርድ ዛጊት ኣብ ውዱእ ሰዓት ሸቶ ከተመዝግብ ዝኸኣለት ቸልሲ እያ። እቲ ውጽኢት ከኣ ማንቸስተር ዩናይትድ 2 ፉልሃም 1 ክኸውን እዩ። ሳውዝሃምፕተን ምስ ሊቨርፑል። ሳውዝሃምፕተን ካብ ፕሪምየር ሊግ እንግሊዝ ተሰናቢታ እያ። ኣብዚ ናይዚ ዓመት ግጥማት ኣብ ሜዳኣ ክልተ ግዜ ጥራይ እያ ክትዕወት ክኢላ። ሊቨርፑል ከኣ ካብዚ ቀረባ ሰሙናት ኣትሒዛ እቲ ዝበለጸ ኣቃውማኣ ከተርኢ ጀሚራ ኣላ። ይኹን እምበር ንየርገን ክሎፕ እዚ ዓመት እዚ እቲ በዳሂ ዓመት እዩ ነይሩ። ሊቨርፑል ኣብ ናይ ዝቕጽል ዓመት ግጥማት ዩሮፕያን ሊግ ክትሳተፍ እያ። ውጽኢት ናይዚ ግጥም ሳውዝሃምፕተን 0 ሊቨርፑል 2 ክኸውን እዩ ዝብል ግምት ሂቡ ኣሎ ሱተን። ንስኹም ከ ክቡራት ተኸታተልትና ግምታትኩም ከመይ ይኸውን? ኣብ ኮመንት ክትጽሕፉልና ብኽብሪ እናዓደምና፣ ብሓፈሻ ንሎሚ ዝሓዝናዮ ትሕዝቶ ኣብዚ ፈጺምና ኣለና። ሰላም። ፈጺምና ኣለና። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።